مرحبا مرحبا معلاتكم كلكم معلاتكم نقول لهم ما حضراتكم ابزا فيديو زي بزعبا حلوف كنزاربينا بزعبا حلوف كنزاربينا about past tense كم زغبله اني تزاري بياتهم اني تزاري بياتن I spoke with them ابزي انيشتي كገልጻ ዝደሊ ነቲ ጌጋ ንብሎን እቲ ክኸውን ዘሎን ክልቲኡ ኣዛሚደ ክገልጸልኩም ክፍትነ ጌጋና መብዛሕትኡ ግዜ ትልሙድ እንታይ እዩ ኣነ ተዛሪበዮም ንብል ኣብ ክንዲ ተዛሪበያቶም ኣነ ተዛሪበዮም ክትብል ከለኻ ግን ንሓደ ዓቢ ሰብኣይ ኢኻ ተዛሪበዮም ተልካ ንሓደ ዓቢ ሰብኣይ ዘመልክት ኣነ ተዛሪበየ እንተልካ ድማ ንሓንቲ ዓባይ ሰበይቲ እዩ ዘመልክት ንብዙሓት ኣይገልጽን እዩ ስለዚ ኣነ ንብዙሓት ሰባት እንተ ደኣ ዝዛረብ ኣለኹ ተዛሪበያቶም ክብል ክኽእል ኣለኒ ተዛሪበያቶም ደቂ ኣንስትዮ ጥራሕ እንተ ደኣ ኮይነን ድማ ተዛሪበያተን so I spoke with them እዚኣ በሪሃትልኩም ክትከውን ተስፋ ይገብር ስለዚ ብተመሳሳሊ ስኻ ክብል ከለኹ ስኺ ክብል ከለኹ ድማ ከምኡ the same rules ከም ዘለዎ ክገልጽ ይፈቱ ንኣብነት ስኻ ተዛሪብካያቶም ክብል ከለኹ ንብዙሓት ስኻ ተዛሪብካያቶም ስኻ ተዛሪብካያተን you spoke with them ኣብዚ ድማ ስኻ ተዛሪብካዮም እቲ ጌጋ ንገብሮ ኣይን እንታይ እዩ ስኻ ተዛሪብካዮም ስለንብል እየ መብዛሕትኡ ግዜ ስኻ ተዛሪብካዮም ግን ንሓደ ንዓቢ ሰብኣይ እዩ ስኻስ ንዓቢ ሰብኣይ ኢኻ ትዛረቦም ዘለኻ ናብ ዓቢ ሰብኣይ ኢኻ ኣድረስ ትገብሮ ዘለኻ ስኻ ተዛሪብካየን እንተኢለ ድማ ከምኡ ንዓባይ ሰበይቲ ኢኻ ተዛሪብካየን እምበር ንብዙሓት ኣይኮንካን ስለዚ እቲ ተዛሪብካያቶም ክብል ከለኹ ንመን ንዓኣቶም ተዛሪብካያተን ንመን ንዓኣተን እዚ ያቶም ባዕሉ ይሕብረና እዩ ምስ ብዙሓት ሰባት ንዘራረብ ከም ዘለና ስለዚ እስኻ ተዛሪብካያቶም እስኻ ተዛሪብካያተን you spoke with them እስኺ ክብል ከለኹ ድማ ከምኡ እስኺ ተዛሪብክያቶም ንብዙሓት እስኺ ተዛሪብክያተን you spoke with them for female እየ ዝዛረብ ዘለኹ እስኺ ክብል ከለኹ ብዚ female እየ ዝዛረብ ዘለኹ እስኺ ተዛሪብክያቶም እስኺ ተዛሪብክያተን ኦኬ ከምኡ ድማ ኣብዚ እሱ ኢለ እንተ ደኣ ዝዛረብ ኣለኹ እሱ ተዛሪብዋቶም እበል ንመን ንብዙሓት እሱ ተዛሪብዋተን ድማ ንደቂ ኣንስትዮ he spoke with them እቲ ጌጋ ንገብሮ እንታይ ብዚ መብዛሕትኡ ግዜ እሱ ተዛሪብዎም ንብል እሱ ተዛሪብዎም ክንብል ከለና ድማ እሱ ንሓደ ዓቢ ሰብኣይ ተዛሪብዎም እዩ ዘምስልት መልእኽቲ እምበር ንብዙሓት ከም ዝተዛረበ ኣይገልጽን እዩ እሱ ተዛሪብዎም ክንብል ከለና እሱ ተዛሪብዎን ክንብል ከለና ድማ ከምኡ ንሓንቲ ዓባይ ሰበይቲ ደኣ እምበር ንብዙሓት ደቂ ኣንስትዮ ኣድረስ ኣይገብርን እዩ ስለዚ ኣብዚ ፈላሊና ክንሪኦ ክንክእል ኣለና እሱ ተዛሪብዋቶም እሱ ተዛሪብዋተን ክንብል ክንክእል ኣለና እሳ ተዛሪባታቶም እሳ ተዛሪባታተን ክብል ከለኹ ድማ ከምኡ እቲ ጌጋና ኣብዚ እንታይ እዩ እሳ ተዛሪባቶም ንብል ተዛሪባቶም ድማ ክንእርሞ ኣለና ተዛሪባቶም ንሓደ ዓቢ ሰብኣይ እዩ ንብዙሓት ኣየመሓላልፍን እቲ መልእኽቲ እሳ ተዛሪባታቶም ንመን ንዓኣቶም እሳ ተዛሪባታተን ንመን ንዓኣተን ስለዚ ኣብ ክንዲ ከምዚ ማለት ኣብ ክንዲ ተዛሪባቶም ወይ ተዛሪባተን ንብል ተዛሪባታቶም ተዛሪባታተን ክንብል ከም ዘለና ከዘኻኽረኩም ይደሊ she spoke with them ኣብዚ ድማ ንሕና ተዛሪብናያቶም ከምኡ ማለት እዩ ንብዙሓት እዮም ተዛሪብናዮም ኣይኮነን እቲ ተዛሪብናዮም ልክዕ ከምዚ ክገልጾ ፀናሕኩ እዩ ሪዳንዳንት እዩ ተደጋገምክዎ so understand ንግበሮ ንሕና ተዛሪብናያተን ንሕና ተዛሪብናያቶም we spoke with them ስኻትኩም ክብል ከለኹ ድማ ከምኡ ስኻትኩም ተዛሪብካትኩም ዋቶም እስኻትኩም ተዛሪብካትኩም
ዋተን እብል መብዛሕትኡ ጌጋና ግን እንታይ እዩ ንስኻትኩም ተዛሪብኩመን ንብል ተዛሪብኩሞም ንሓደ ሰብኣይ እዩ ንስኻትኩም ተዛሪብኩሞም ንስኻትኩም ብዙሓት ኢኹም እቲ መልእኽቲ ተመሓላልፍዎ ዘለኹም ድማ ንሓደ ሰብ እዩ ንዓብይ ሰብኣይ ከምኡ ድማ ተዛሪብኩመን እንተኢለ ድማ ንዓባይ ሰበይቲ እዩ ስለዚ we have to understand እቲ ናይ ክብረት ንዛረቦን ናይ ብዙሕ ቁፅሪ ንዛረቦን ኣዛሚድና ክንሪኦ ወይ ክንፈላለዮ ክንክእል ኣለና ንስኻትኩም ተዛሪብካትኩም ዋቶም ንስኻትኩም ተዛሪብካትኩም ዋተን ፈለማ ከምዚ ሰሚዕናዮ ዶ ይንፈልጥ ጌጋ ኮይኑ እዩ ዝስማዓና ግን ደጋጊምካ ምስ ረኣኻዮ ዳይጀስት ምስ ገበርካዮ እቲ ጌጋኻ ይርዳእካ እዩ ኣብዚ ድማ እትፈላለየ ከምዚ ገይረ ኣምፂልኩም ዘለኹ ንኣብነት እዚ ተዛሪብካትኩም ክብል ከለኹ ንብዙሓት እዩ ተዛሪብካትኩም ግን ንመን ንዋቶም ንዓኣቶም ተዛሪብካትኩም ክብል ከለኹ ብዙሓት እዩ ዝገልጽ ዘለኹ ንመን ዋተን ንዓኣተን so you spoke with them እስኻትክን ክንብል ከለና ድማ ከምኡ እስኻትክን ተዛሪብካትክንኣቶም ይበል ተዛሪብክንኦም ኣይንብልና ተዛሪብክንኦም እንተኢልና ንሓደ ዓብይ ሰብኣይ እዩ እስኻትክን ተዛሪብክንአን እንተኢልና ድማ ንሓንቲ ዓባይ ሰበይቲ ስለዚ እንታይ ክንብል ኢና ዘለና እስኻትክን ተዛሪብካትክን ኣቶም እስኻትክን ተዛሪብካትክን ኣተን you spoke with them እሳቶም ክብል ከለኹ ድማ እሳቶም ተዛሪባቶም ዋተን እሳቶም ተዛሪባቶም ዋተን ድማ ንደቂ ኣንስትዮ they spoke with them see እሳቶም ተዛሪባቶም ክብል ኣለኒ መጀመርታ ተዛሪባቶም ዋተን ተዛሪቦም እንተኢለ እሳቶም ተዛሪቦም ንሓደ ዓብይ ሰብኣይ እዮም ዝዛረብዎም ዘለዉ ተዛሪቦሞም እኳ እዮም እሳቶም ተዛሪቦሞም እንተኢለ እሳቶም ብዙሓት እዮም እቶም ዝዛረብዎም ዘለዉ ድማ ከም ሓደ ሰብኣይ ጌርና ንወስዶም ኣለና ግን እቶም ዝዛረቡ ዘለዉ ብዙሓት እዮም እቶም ዝዛረብዎም ዘለዉ ድማ ብዙሓት እዮም ስለዚ እታ መልእኽቲ ከምዚ ኢላ ትመሓላለፍ እሳቶም ተዛሪባቶም ዋቶም እሳቶም ተዛሪባቶም ዋተን ንደቂ ኣንስትዮ they spoke with them እሳተን ክንብል ከለና ድማ ከምኡ እሳተን ተዛሪባተን ኣተን ትጌጋ ንገብሮ እንታይ እዩ ትጌጋ ንብሎ ድማ እሳተን ተዛሪበንኦም ንብል ንብዙሓት ደቂ ተባዕትዮ ከምኡ ኢልና መልእኽትና ነመሓላልፍ እሳተን ተዛሪበንአን ከዓ ንብለን ንደቂ ኣንስትዮ ተዛሪበንአን ንሓንቲ ሰበይቲ እዩ ተዛሪበንኦም ክንብል ከለና ድማ ከምኡ ንሓደ ሰብኣይ እዩ ስለዚ ፈላሊና ክንሪኦ ኣለና ብዙሓት ምስ ብዙሓት እሳተን ብዙሓት እየን ተዛሪባተን ኣቶም ነቶም ደቂ ተባዕትዮ ወይ ድማ ነቶም ህዝቢ እሳተን ተዛሪባተን ኣተን ነተን ደቂ ኣንስትዮ they spoke with them ኦኬ ኣብዚ ድማ እስኹም ተዛሪብኩም ዋቶም እስኹም ተዛሪብኩም ዋተን እስኹም ክብል ከለኹ እስኹም ንሓደ ዓብይ ሰብኣይ እዩ ናይ ክብሪ እዩ ሕጂ መብዛሕትኡ እንታይ ኣብዚ ድማ እንታይ ፀገም ኣለና እስኹምን ንስኻትኩምን ፈላሊና ንሪኦ ኣይመስለንን ሓደ ግዜ ንደባልቆ ኢና እስኹም ናይ ክብረት እዩ እስኻትኩም ግን ብዙሓት ቁፅሪ እዩ ናይ እስኻት የልና ምሽ ንሓደ ሰብ ከነባዝሖ ከለና ድማ እስኻትኩም ንብሎ ነቲ እስኻትኩም ንብሎ ዋላ ንእስኹም እውን ከነባዝሖ ከለና እስኻትኩም ኢና ንብል ግን ንውልቀ ሰብ ብክብሪ እስኹም ኢልና ንዛረብ እስኹም ክብል ከለኹ ተዛሪብኩሞም ኣይብለን እየ እስኹም ተዛሪብኩሞም እንተኢለ ንብዙሓት ኣይኮነን እቲ መልእኽቲ እስኹም ተዛሪብኩሞም ንኸማኹም ዕድመ ዓብይ ሰብኣይ ኢኹም ተዛሪብኩም ማለት እዩ እስኹም ተዛሪብኩሞም እንተኢለ ንብዙሓት ኣይኮነን ዝገልጽ እቲ ዘረባ እስኹም ተዛሪብኩም ዋቶም ክብል ክኽእል ኣለኒ ንመን ንዓኣቶም እስኹም ተዛሪብኩም ዋተን ድማ ንዓኣተን ንምግላጽ ማለት እዩ ስለዚ እዚኣ ኩሉ ግዜ ኣይንረሳዓ እያ እስኹም ክብል ከለኹስ ንብዙሓት ዘይኮነ እስኹም ሓደ ኢኹም ዓብይ ሰብኣይ ብናይ ክብረት እየ ዝፅዋዕኩም ዘለኹ እስኹም ተዛሪብኩም ዋተን
تزاربكم من أيكونن كمتي كل جزء دقاقيمنا ميستيك نقبره جيجا نقبره تزاربكم من سي نحن تعبي سبيتيكم تزاربكم من برنوز حتى يكونكم من. So you spoke with them senior male. السخن قبل قال له دما السخن تزارب كنا أتوم يزبل السخن دما عباي سبيتي خن السخن قبل قال له عباي سبيتي senior female السخن تزارب كن أتوم السخن تزارب كن أتن دما بل ندك نسيو خزاربا مالسي ندك نسيو تزارب كنا أتن يبلا له نوزحت دك نسيو نوزحت دك تبعتيو ويدما نجروب of people نأكوبات سبات مالتي نأكوبات سبات السخن تزارب كنا أتوم قبل كله أكوبات سبات هي لتجلس كوا مور سيف تقول أكوبات سبات قبل كله سي تبعتيون عنستيون حوسواس مالتيو أكوبات دك نسيو جن بينانين so female استراحين so السخن تزارب كن أتن you spoke with them السم تزاربهم واتهم السم تزاربهم واتهم قبل كله دما السم عبي سبايم كمو السم كنبل كالناس ساتهم مالت هيكونان السم عبي سبايم السم تزاربهم تي جيجانو قبرخان انتا يبزي السم تزاربهم مم نبل تزاربهم مم نعبي سبايو تزاربهم مم سي نحاد عبي سباي خاقم تبلو السم سي نخوم عدمي سباي تزاربهم مم منبر نبزحت هيكونان زقلت سلازي السم تزاربهم واتهم نمن نعاتهم السم تزاربهم واتن نمن نعاتن I'm sure ندبر هالكم يمتص له تسفى قبر he spoke with them senior male السنتي لدما نحن تعباي سبيتي زقلت ناي كبري السن قبل كله أدي لملم السن أديناين السن أديناين السن تزاربا آتهم نمن نبزحات يوم نبزحات أكبات سبات تزاربا آتهم السن تزاربا آتن نأكوبات دك انستيو اوكي تي جيغانا خا كذا خاخركم زدلي السن تزاريبا نقوم نبل السن تزاريبا نقوم دما انت يزقلص السن عباي سبيتين تندزاربو ام زلوا دما كم ان عبي سبايهم السنسي نحدا عبي سباي يزارب الله مالتي السن تزاريبا انت لنا دما كم السن عباي سبيتي نخلع عباي سبيتي تزاربنا أني لنا أنا تملختنا محل الفوز لنا سلازي كنتصر على هو ملختنا السن تزاربا آتوم نع آتوم السن تزاربا آتن نمن نع آتن she spoke with them حجي أبزي ريفايز كجورو لكم زدلي انتايا اتن بب جروب غير فلالينا له اتن زدانا غرا بحنساب جروب غير أمسينا له السخا قبل كله السخم قبل كله حدا سبي زغن زنت إلى يتوع له سخا السخم دم أبزي بأخبروت غيره يتوع له سخاتكم قبل كله جن نقولهم زحاوسي سخاتكم بأسخم سخا كلهم أبز جروب نحر لهم سخاتكم يزبلكم حجي أبزي أرايوان السخات إلى السخات تزارب كياتهم يزبل السخا تزارب كياتن لما ندك نستيو السخم تيله يدوغم ينزل له جن كومبير كتقولوا إليه السخم تزاربكم واتهم السخم سي تزاربكم واتهم حج بزي أجيركم رايوا أبزي أدما السخم تزاربكم واتن أبزي دما السخاتكم تزاربكاتكم واتهم السخاتكم تزاربكاتكم واتن إبلا الله حج بزي رايوا السخا إليه أنا حدا تزنتي لك زاربه خلو خطوع خلو السخا تزاربكا إليه تزاربكا نمن نعاتهم ياتهم السخا تزاربكا نمن نعاتن تزاربكا ياتن سخم إليهم حجي تزاربكم يا زبلون ما تمعي بسواي تزاربكم سير أي وازيا تزاربكم السخم سي تزاربكم بلو ما الله نمن نعاتهم واتهم السخم إلى دم أبزي السخم تزاربكم إلى نمن نعاتن سير أي فورمولا له it's very easy actually to follow it تزاربكم واتهم تزاربكم واتن تزاربكاتكم واتهم تزاربكاتكم واتن أولا ما له حجر معكم السخي قبل كل قدما السخي السخن
እቲ እንታይ ዝበሃል ሓደ ሰብ እዩ ስኺ ክብል ከለኹ ዘንጢለ ይፅዋዕ ኣለኹ ስኺ ስኽን ክብል ከለኹ ድማ ብኣኽብሮት ይፅዋዕ ኣለኹ ስኺ ተዛሪብኪ ስኺ ተዛሪብኪ ብላ ኣለኹ ንመን ንዓቶም ያቶም ስኺ ተዛሪብኪ ንመን ያተን ንዓተን ስኺ ተዛሪብኪ ያተን ስኺ ተዛሪብኪ ያቶም ስኺ እንታይ ኢለ ድማ ተዛሪብክን እብለና ኣለኹ ነተን ኣንስቲ ነተን ሰበይቲ ስኽን ተዛሪብክን ኣብዚ ስኺ ተዛሪብኪ እየ ዝብል ዘለኹ ኣብዚ ግን ስኽን ተዛሪብክን ንመን ንዓኣቶም ንኣቶም ተዛሪብክን ንመን ንዓኣተን ማለት እዩ ኣተን ስኽን ተዛሪብክን ኣቶም ስኽን ተዛሪብክን ኣተን ስኻትክን ክብል ከለኹ ግን ንብዙሓት እየ ሪፈር ዝገብር ዘለኹ ስኻትክን ክብል ከለኹ ተዛሪብካትክን ኣቶም ተዛሪብካትክን ኣብዚ ኣርኣዮ ስኻትክን እንተኢለ ተዛሪብካትክን እየ ዝብል እስኽን እንተኢለ ተዛሪብክን እየ ዝብል እስኺ እንተኢለ ተዛሪብኪ እየ ዝብል ስርኣዮ እስኺ እንተኢለ ተዛሪብኪ እስኺ እንተኢለ ተዛሪብክን እየ ዝብል ተዛሪብክን ግን ንብዙሓት ኣይኮነን ንሓንቲ ንዕን ነተን ዓባይ ሰበይቲ እዩ ተዛሪብክን እየ ዝብላን ተዛሪብክን ኣብዚ ድማ እስኻትክን ኢለ እስኻትክን እንተኢለ ንብዙሓት እስኻትክን ተዛሪብካትክን እየ ዝብል ሕጂ ኣብቲ ሰንተንስ ከነንብቦ ከለናስ እስኺ ተዛሪብኪ ያቶም ንዓኣቶም እስኺ ተዛሪብኪ ያተን ንዓኣተን እስኽን ተዛሪብክን ኣቶም ንዓኣቶም እስኽን ተዛሪብክን ኣተን ንዓኣተን እስኻትክን ተዛሪብካትክን ኣቶም ንመን ንዓኣቶም እስኻትክን ተዛሪብካትክን ኣተን ንመን ንዓኣተን እሱ ተኢለ ድማ ከምኡ እሱ ተኢለ እሱ ተዛሪቡ እየ ዝብል ሓቀይ እሱ ተዛሪቡ ዋቶም ንዓኣቶም እሱ ተዛሪቡ ንመን ንዓኣተን ዋተን ተዛሪቡ ዋተን እስኹም ተዛሪብኩም ተዛሪብኩም ፓስተንስ ይዝኮ እስኹም ተዛሪብኩም ንመን ግን ንመን ኢኹም ተዛሪብኩም ዋቶም ንዓኣቶም እስኹም ተዛሪብኩም ንመን ኢኹም ተዛሪብኩም ዋተን ንዓኣተን ተዛሪብኩም ዋተን ተዛሪብኩም ዋቶም ተዛሪብኩም ዋተን ይኸውን እሳቶም ክብል ከለኹ ግን ናይ ብዙሓት እዩ እዚኦም ክልቲኦም እዞም ኣብዚ ዘለዉ ግሩፕ ንክልቲኦም ኣብ ሓደ ኣለዉ ተኣኪቦም ኣብ ሓደ ቦታ ተኣኪቦም ኣለዉ ስለዚ እሳቶም ንዖም ይዝጠቀስ ንኩላቶም ማለት እዩ እሳቶም ተዛሪባቶም ዋቶም እሳቶም ተዛሪባቶም ስራያ እዚኣ እሳቶም እንተኢለ ተዛሪባቶም እየ ዝብል እስኹም እንተኢለ እስኹም እንተኢለ ኣብዚኣ ንእሽተይ ተጋጌ እሱ ኢለሲ እስኹም ኢለ ኣብዚኣ እሶም ዝብል ኣፍ እዩ እሶም ከነዕርያ ኢና ኣብዚኣ እዚኣ ከነዕርያ ኢና እሱ ኢለ እሶም እየ ክብል ደልየ እሶም ተዛሪቦም ዋቶም ተዛሪቦም ዋቶም እየ ዝብል እሶም ተዛሪቦም ዋቶም ኣብዚኣ ድማ እሶም ኢለ ተዛሪቦም ዋተን ኣብዚኣ እያ ክትረም ዘለዋ እሱ ኢለ ኣብዚኣ እስከ ተመሊሰ ኸሪአን እስኺ እስኽን እስኻትክን እስኻ እስኹም እስኻትኩም ኢለ ጽቡቕ ኣብዚኣ ድማ እሱ ኢለ እሶም እየ ዝብል ዘሎ እሶም ተዛሪቦም ንመን ዋቶም ንዓኣቶም እሶም ተዛሪቦም ንመን ዋተን ንዓኣተን እሳቶም ክብል ከለኹ ግን ንብዙሓት እየ ትዛረብ ዘለኹ ኣብዚ ሶም ናይ ክብሪ ኢለኩም ኣብዚ ግን እሳቶም ክብል ከለኹ ብዙሓት እዮም እሳቶም ተዛሪባቶም ዋቶም እየ ዝብል እሳቶም ተዛሪባቶም ዋቶም ሕጂ ኮምፔር ግበርዎን ራእይዎን እዚኣ እሱ ዘንጢለ ክዛረብ ከለኹ ተዛሪቡ እሶም ተዛሪቦም እሳቶም ተዛሪባቶም እየ ዝብል እሳቶም ተኢለ ተዛሪባቶም እዩ እሶም ተኢለ ተዛሪቦም ኦኬ እሱ ተዛሪቡ ግን ክልቲኦም እዚኦም ውልቀ ሰባት እዮም ጥራሕ እዚ ዘንጢልና ንፅውዖ ኣለና እዚ ከዓ ብክብሪ ንፅውዖም
ኣለና ካልእ ድማ ከምኡ እሳ እሰን እሳተን ድማ ክንሪኣ ኢና ሕጂ እሳተ ኢለ እሳ ተዛሪባ ታቶም ተዛሪባቶም ዘይኮነ ተዛሪባታቶም እሳ ተዛሪባተን ዘይኮነ ተዛሪባታተን ይብል ማለት እዩ እሰን ተዛሪበንኦም ዘይኮነ ተዛሪበንኦም ንሕና ንገብሮ ጌጋ ማለት እዩ እሰን ተዛሪበንኦም ዘይኮነ ተዛሪበንኣቶም እሰን ተዛሪበንአን ዘይኮነ ተዛሪበንኣተን ንብል ማለት እዩ እቲ ተዛሪበንአን ክንብል ከለና ንብዙሓት ዘይኮነ ንዓባይ ሰበይቲ ዝገልጽ ኢለ ኣብ ላዕሊ ጠቂሰልኩም ኣለኹ እሳተን ድማ ተዛሪባተን ኣቶም ተዛሪባተን እሳተን ተይለ ተዛሪባተን ይብል መጀመርታ ተዛሪባተን ኣቶም ተዛሪባተን ኣቶም እሳተን ድማ ተዛሪባተን ኣተን ስለዚ እሳቶም ተዛሪባተን ኣተን እሳተን ተዛሪባተን ኣቶም ይብል ማለት እዩ እዚ ኮምፔር ምግባር ብጣዕሚ ሓጋዚ እዩ I'm sure መቸም ዛት ዊ ጽቡቕ ነገር ከም ዝተማሃርና ተስፋ ገብር ብዝተረፈ ሰሰናይ ተጥዕሙ ንዓኻትኩም see you on my next video